ሓንቲ ንሪኦ ፊልሚ ሓቀኛ ህይወት ታሪኽ እቲ ማርሻል ኣርት ንጉስ ዝኾነ ብሩስ ሊ እዩ። ከም ትፈትዎ ስለ ዘይጠራጠር እዚ ቻናል ሳብስክራይብ፣ እዚ ቪድዮ ላይክ ኢልኩም ጀምርዎ። ክሳብ መወዳእታ ሰናይ ጻንሒት። እቲ ፊልም ዝጅምር ኣብ 1949 እዩ። ንእሽተይ ብሩስ ሊ ካብ ቤት እምነቱ ወፂኡ ብዙሓት ዘፍርሖም ሓወልትታት ናብ ዘለዎ ቦታ እናኸደ ቅርብ ኢሉ እናጠመቶም እንከሎ ካብኡ ጸዲፉ ዝወድቕ እምኒ ምስ ሰሓቶ እናጎየየ ይሃድም። ክኣቲ እንተበለ ግን እቲ ማዕጾታት ሃንደበት ቀልጢፉ ይዕጸ ጀሚሩ። ነገራት ክኸፍኡ እቶም ኣብ ሓወልቲ ኮይኖም ዝሪኦም ነበሩ ኣጋንንቲ ናብ ህይወት መጺኦም ክስዕብዎ ይጅምሩ። ሃንደበት ኣቦኡ ንብሩስ ሊ ካብ ድቃሱ ይነቅሕ። ለካ እዚ ኩሉ ሕልሚ እዩ ነይሩ። ኩነታት ወዱ ንምርግጋጽ እናጎየየ ናብ ምድቃሱ ይኸይድ። ደሓን ከም ዘሎ ምስ ረኣየ ግን ልቡ ብታሕጓስ ይመልእ። ብጽባሒቱ ኣቦኡ ንብሩስ ሊ ሒዝዎ ናብ ሓደ ክቡር ናይ ማርሻል ኣርት ማስተር ይኸይድ። ብሩስ ሊ ምስ ማስተር ይፕ ማን ንዓመታት ኮንፉ ምስልጣን ይጅምር። ሳላ ማስተሩ ድማ ንፉዕ ተቓላሳይ ይኸውን። ድሕሪ ዓመታት እቲ ምስሊ ተቐይሩ ናብ 1961 ኣብ ሆንግ ኮንግ ሓድሽ ዓመት ናይ ቻያኑ ኣቀባብላ በዓል እናተገበረ ንርኢ። ብዙሓት ቻያኑ እናሳዕስዑን እናተዘናግዑን ምስ ጸንሑ ሃንደበት ብዙሓት ናይ ብሪጣንያ ወታደራት ናብቲ ምድላው መጺኦም ምርባሽን ምዕግርጋርን ይጅምሩ። ሓደ ወታደር ንሓንቲ ቻይናዊት ቆልዓ ምስኡ ንኽትስዕስዕ እናገደዳ ምስ ጸንሐ ብሩስ ሊ እዚ ሪኡ ብጣዕሚ ስለ ዝተናደደ ቅርብ ኢሉ ነቲ ወታደር ንኽገድፍ ይነግሮ። እቲ ወታደር ግን ንብሩስ ሊ ብምውቓዕ ክምልሰሉ እዩ ሓሲቡ። ኣብቲ ምድላው ድማ ሓያል ቃልሲ ይጅመር። ግን እቶም ወታደራት ንብሩስ ሊ ብቁመና ይኹን ብበዝሒ ኣዝዮም ስለ ዝበልጽዎ ብሩስ ሊ ብጣዕሚ ቅጥቀጥ እዩ ዝመስል። ግን ከምኡ ኢልኩም ተገሚትኩም ግምትኩም ጌጋ እዩ። ምኽንያቱ ብሩስ ሊ ንኹላቶም ምንም ከይሓደገ እዩ ዝቕጥቅጦም። ካብቲ ምድላው ይሃድም። ብጽባሒቱ ንግሆ ብሩስ ሊ ማንም ከይረኣዮ ናብ ገዝኡ ብመስኮት ክኣቱ እንከሎ ኣቦኡ ኣብ ውሽጢ ጸኒሑ ይሕዞ። ለካ ፖላዊስ ናብቲ ገዛ ክእልሽዎ መጺኦም ነይሮም። ምኽንያቱ እቶም ዝተባእሶም ሰባት ሓያላት ሰባት እዮም። ንብሩስ ሊ ብጣዕሚ ስለ ዝተጨነቐ ካብዛ ሃገር ለቒቑ ክወጽእ ከም ዘለዎ ንወዱ ይነግሮ። ብሩስ ሊ ግን እዚ ሓሳብ እዚ ክንድኡ ኣይፈተዮን። ኣቦኡ ግን መደንገጺ ታሪኽ ይነግሮ። ብሩስ ሊ ሓደ ግዜ ዓብዪ ሓው ነይርዎ እዩ፣ ግን ኣብ ግዜ ሕርሲ እዩ ሞይቱ። ምኽንያቱ ስድርኦም ኣወዳት ንኸየዕብዩ ስለ ዝተረገሙ እዩ። ብሩስ ክውለድ እንከሎ ከም ጓል ክዳን ከዲኖም እንግሊሽ ኣምሂሮም ነቲ ጋኔን ከም ዘዐሸይዎን ንኸምኡ ከም ዝኾነ ዘይሞተ ክሳብ ሕዚ ዘሎን ኣቦኡ የረድኦ። ሕዚ ግን እቲ ጋኔን መንነትካ ፈሊጡ ስለ ዘሎ ክቐትለካ እዩ ድሕ ዝብል ዘሎ። ስለዚ ቀልጢፍካ ካብዚ ዓዲ ክትጠፍእ ኣለካ ኢሉ ንብሩስ ይነግሮ። ብሩስ ሊ ሕጂ እውን እቲ ታሪኽ ብዙሕ ኣይተዋሓጠሉን። ኣቦኡ ግን ናይ ግድን ንኣሜሪካ ክኸድ ከም ዘለዎ ደጋጊሙ ይጭቕጭቖ። ድሓር ከዓ ብሩስ ሊ ኣብ ሳን ፍራንሲስኮ ስለ ዝተወለደ ፍርቂ ኣሜሪካዊ እዩ። ክንድኡ ድማ ናብ ኣሜሪካ ንምእታይ ኣይክችገርን። ኣቦኡ እታ ናይ ዝተወለደላ ሰርቲፊኬት ንወዱ ሂቡ ኣብ ዓለም ሙሉእ ዝፍለጥ ጅግና ተቓላሳይ ከም ዝኸውን መሪቑ ናብ ኣሜሪካ ንኽሰደድ የዳልዮ። ብሩስ ድሕሪ ብዙሕ ሓሳብ ናይ ኣቦኡ ሓሳብ ተሰማሚዑ ናብ ሳን ፍራንሲስኮ ኣብ 1962 ይኸይድ። ኣብ ሓደ ናይ ቻይናውያን ምግቢ ቤት ሸሓነ ሓጻቢ ኮይኑ ስራሕ ይጅምር። ኣብኡ ሓንቲ ኤፕሪል እትበሃል ዌይተር ንብሩስ ሊ ክትላኸፎ ትጅምር። እዚ ዝረኣየ ዋና ኣዛዚ ሼፍ ብጣዕሚ ስለ ዘቐንእ ነበረ ንብሩስ ሊ ተወሳኺ ስራሕ ክህቦን ከድክሞን ይጽዕር ነይሩ። ምኽንያቱ ንኤፕሪል ብጣዕሚ እዩ ዝፈትያ። ስለ ዝኾነ ድማ ንብሩስ ነገራት ክንዲ ዝተኸኣሎ ከኽብደሉ ይሙክር ነይሩ። ሓደ መዓልቲ ስራሕ ምስ ወድኡ ኤፕሪል ሃንደበት ናብ ናይ ብሩስ ሊ ክፍሊ ትመጽእ። ብሓደ ድማ ይሓድሩ። ብጽባሒቱ ልዕሊ መጠን ተቐራሪቦምን እናተለኻኸፉን ክረኣዩ ይጅምሩ። እዚ ዝረኣየ እቲ ኣዛዚ ሼፍ ብጣዕሚ ክናደድ ስለ ዝጀመረ ንብሩስ ሊ ሃንደበት መጺኡ የጥቅዖ። ብሩስ ሊ ንነብሱ ምክልኻል ተመሊሱ ክቃለስ እንከሎ እቶም ካልኦት ሰለስተ ሼፋት እውን ነቲ ሼፍ ሓጊዞም ንብሩስ ሊ የጥቅዕዎ። ኩላቶም ተሓባቢሮም ዋላ ይቐጥቅጥዎ ደኣ እምበር ብሩስ ሊ ዋላ ሓንቲ ግዜ ከይነኽእዎ ንኹላቶም የድክዮም። ኣብቲ ሰዓት ንሱ እውን ማናጀሮም ወይዘሮ ያንግ መጺኣ እቲ ባእሲ ጠጠው ተብሎ። ናብ መስሪያ ቤታ ጸዊዓ እውን ዝነበረ ደመወዙን ተወሳኺ ቅርሽን ሂባ ካብቲ ስራሕ ተባርሮ። ብሩስ ሊ ኣብ መጀመርያ ተሰኪፉ ክቕበላ ዋላ የድለ ደኣ እምበር ወይዘሮ ያንግ እቲ ቅርሺ ንኽቕበላን ትምህርቲ ተማሂሩሉ ስራሕ ምስ ሓዘ መሊሱ ንኽኸፍላን ትነግሮ። እዚ ተኸቲሉ ብሩስ ኣብ ሓደ ዩኒቨርሲቲ ፍልስፍና ምምሃር ይጅምር። ኣብቲ ውሽጢ ዩኒቨርሲቲ ሓደ ዕለት ኣብቲ ጅም እናሰርሐ እንከሎ ዝተወሰኑ ወዳት መጺኦም ካብቲ ቦታ ንኽወጽእ ይነግርዎ። ብሩስ ሊ ከም ዘይወጽእ ምስ ተዛረቦም ዓሌት ዝፈሊ ጸርፍታት ክጻረፍዎ ይጅምሩ። ብሩስ ብዚ ነገር እዚ ተናዲዱ ተሲኡ ክምልሰሎም ምስ ጀመረ እቲ ዘረባ ናብ ባእሲ የምርሕ። ከም ከምቲ ንጽበዮ ብሩስ ምንም ከይደንጉየ ነቲ ዝተባኣሶ ወዲ ኣብ መሬት የውድቖ። እቶም ካልኦት ኣዕሩኽቱ እውን ንብሩስ ሊ መጺኦም ከጥቅዕዎ እንከለዉ ንዕኦም እውን ኣብ ውሽጢ ሰከንዳት ምንም ከይደኸመ የውድቖም። ብሩስ ተናዲዱ ካብቲ ጅም ወጺኡ እናኸደ እንከሎ ክልተ ካብቶም ዝቖጥቆጦም ኣወዳት እናጎዩ የርኪቦም ኮንፉ ናይ ምስልጣን ሓያል ድልየት ከም ዘለዎምን ከሰልጥኖም ይኽእል ተኾይኑን ይሓትዎ። ብሩስ ሊ መጀመርያ ዋላ ሕጉስ ኣይንበር ደኣ እምበር ስለ ዝለመንዎ ፍቓደኛ ይኸውን። ኣብቲ ዝቕጽል ሰሙን ብሩስ ሊ ንዝተወሰኑ ተምሃሮ ኮንፉ ምስልጣን ይጅምር። ኣብ ዝተወሰነ ግዜ ድማ ኣብቲ ዩኒቨርሲቲ ፍሉጥ ሰብ ይኸውን። ሓደ መዓልቲ ሊንዳ ዝተባህለት ቆልዓ እናሰልጠነ እንከሎ መጺኣ ክትስልጥን ከም ትደሊ ትነግሮ። ብሩስ መጀመርያ ዋላ ይገርም ደኣ እምበር ፍቓደኛ ኮይኑ ክቀላለዱን ክስሕቑን ይጅምሩ። ብጽባሒቱ ናይ 1 ኢንች ቦክሰይ ከርእየኪ እየ ምጽ ኢሉ ናብቲ ክላሱ ምምጻእ ትጅምር። ሊንዳ ንብሩስ ቀልጢፋ ትምሃር ቆልዓ ምዃናን ጠንካራ ናይ ኮንፉ ተምሃሪት ኮይናን ትጸንሖ። ክልቲኦም ብዙሕ ክቀራረቡ ምስ ጀመሩ ሓደ ሓደ ግዜ ኣብ ቆጸሮ ይኸዱ። ሓደ መዓልቲ ድማ ብሩስ ናብ ሓደ ሃህ ዝበለ ገዛ ወሲዱ ሓደ መዓልቲ ኮንፉ መሰልጠኒ ከም ዝገብሮን ኣብ ቀረባ ግዜ እቲ ዓዲ ፍሉጥ ናይ ኮንፉ መሰልጠኒ ከም ዝኸውንን ይነግራ። እቲ ዝበሎ ሓቂ ንምግባር ብሩስ ብዙሕ ግዜ ኣይወሰዶን። ሽዑ ንሽዑ ናይ መሰልጠኒ ማእከል ገይሮም ምስ ከፈትዎ ካብ ውሱናት ናብ ኣማኢቲ ሰልጠንቲ የመዝግቡ። ሓደ መዓልቲ ሊንዳ ነዲኣ ንኽረኽባ ንብሩስ ናብ ገዛኣ ሒዛቶ ትኸይድ። ብዛዕባ ርክቦምን ቅርርቦምን ነዲኣ ክትነግራ እንከላ እታ ኣደ ብጽቡቕ ኣይተቐበለቶን። ብሩስ ዋላ ናይ ሓቂ ወረቐት ኣሜሪካዊ ይኹን ደኣ እምበር እዚ ጨምጫም ኣዒንቲ ሒዙ ትኽክለኛ ኣሜሪካዊ ኣይኮነን ትብሎ። ደሓር ከዓ ደቂ ደቀይ ጨማጭም ኣዒንቶም ኮይኖም ካብዚ ማሕበረሰብ እዚ ዝተፈለዩ ክኾኑ ኣይደልዮምን ኢላ ኣብ ቅድሚ ብሩስ ምዝራብ ትጅምር። ብሩስ እዚ ዘረባ እዚ ብጣዕሚ ኣናዲድዎ ስለ ዝነበረ ካብቲ ገዛ እናጎየየ ይወጽእ። ሊንዳ ግን እናጎየየት ስዒባ ንዕኡ እምበር ነዲኣ ከም ዘይትድግፍ ትነግሮ። ብግልጺ ነዲኣ ቻይናዊ ምዃኑ ከይመጸ ክትነግራ ነይርዋ። ድሕሪ ዝተወሰነ ግዜ ብሩስ ሊ ናይ ወይዘሮ ያንግ ተመሊሱ እቲ ቅድሚ ሕጂ ብዙሕ ዘወርቅሐቶ ቅርሺ መሊሱ ይህባ። ኣብ ተመሳሳሊ ሰዓት ብሩስ ንሊንዳ ተመርዒዋ ናብ ናይ ባዕልቶም ኣፓርታማ ይኣትዩ። ብሩስ ኣብቲ ከተማ ሓያል ናይ ኮንፉ መሰልጠኒ ኮይኑ ክቕጽል እንከሎ ሊንዳ ማናጀር ኮይና ትከታተለሉ። ሓደ መዓልቲ ድማ ጸሊም ናይ ቆርበት ሕብሪ ዘለዎ ጂሮም ዝተባህለ ወዲ ናብቲ ማሰልጠኛ መጺኡ ንብሩስ ኮንፉ ናይ ምስልጣን ድሌት ከም ዘለዎ ይነግሮ። ብሩስ ምንም ከይተኻትዐ ከም ዘሰልጥኖ ምስ ነገሮ ጂሮም ብቲ መልሱ ብጣዕሚ ይግረም። ምኽንያቱ ጂሮም እቶም ካልኦት ኣብቲ ከተማ ዘለዉ ናይ ኮንፉ መሰልጠንቲ ምንም ከይተጠራጠሩ እዮም ኣባሪሮሞ። ካሊእ ይትረፍ ናብቲ መሰልጠኒ ንኽኣቱ እውን ኣይፈቐዱሉን። ግን ሕጂ ብሩስ ከምኦም ከም ዘይኮነን ማዕረ ካልኦት ብዛዕባ ኮንፉ ክፈልጦ ዝግባእ ኩሉ ነገር ከም ዘሰልጥኖን ይነግሮ። ድሕሪ ዝተወሰነ ግዜ ሓደ ቻይናዊ ቆልዓ ንሊንዳ ዝኾነት መልእኽቲ ኣረኪብዋ እናጎየየ ይኸይድ። ብሩስ እታ መልእኽቲ ምስ ኣንበባ ቀልጢፉ ናብ ሓደ ናይ ቻይናውያን ሬስቶራንት ይኸይድ። እቲ ሬስቶራንት ብዙሓት ናይ ቻይናኑ ማስተራት ኣሰልጠንትን ተኣኪቦም እዮም ዝርከቡ። ምኽንያቱ ድማ ብሩስ ሊ ንዘይኤስያውያን ኮንፉ የሰልጥንሎም ምዃኑ ብጣዕሚ የናዲድዎም እኒ። ምኽንያቱ ዘይኤስያውያን ከም ጸላእቲ ኮይኖም እዮም ዝርእይዎም። ናይ ኮንፉ ምስጢራት ድማ ንዕኦም ክስልጠን ኣይግብኦን። ብሩስ ሊ ግን ናይ ኮንፉ ጥበብን ባህሊ ቻይናን ንኹሉ ክምሃር ከም ዝግብኦን ክስፋሕፋሕ ከም ዘለዎን ይነግሮም። እቶም ማስተራት ግን ንብሩስ ጠጠው ንኸብል ይነግርዎ። እንድሕር ደኣ ተዘይተስማዕሚዕዎም እዚ ችግር እዚ ሓንቲ መፍትሒት መንገዲ ጥራሕ እያ ዘላ። ንሳ እውን ኣብ ግጥም ዝሰዓረ ሓሳዊ ይኽበረሉ እዩ። ብሩስ ዝመጸ ይምጻእ ኢሉ ናብቲ ናይ ቅልስ መዓልቲ ይኸይድ። ንሊንዳ ግን ክሳብ ሕጂ ብዛዕባኡ ምንም ኣይነገራን። ንጂሮም ሒዝዎ ናብቲ ናይ መቃላሲ ቦታ ምስ በጽሑ እቲ መጋጥምቱ ጆኒ ዝበሃል ተፈራሒ ናይ ኮንፉ ኣሰልጣኒ ምዃኑ ይርኢ። እዚ ሰብ እዚ ኣብ ግጥም ብዙሓት ሰባት ከም ዝቐተለ ስለ ዝፈልጥ ጂሮም ንብሩስ እዚ ቃልሲ እዚ ጠጠው ኣቢሉ ንገዝኡ ንኽምለስ ይነግሮ። ብሩስ ግን ከም ዝስዕር ምንም ኣይተጠራጠረን። እቲ ሰዓት ኣኺሉ እቲ ቅልስ ምስ ተጀመረ ክልቲኦም ተመሳሳሊ ናይ ኮንፉ ዓቕሚ ከም ዘለዎም ግልጺ እዩ እኒአ። ይኹን ደኣ እምበር ብሩስ ኣብ ልዕሊ መጋጥምቱ ዝበዝሐ ውቅዒት ስለ ዘብጽሕ ነበረ እሱ ከም ዝስዕርሎ ምንም መጠራጠሪ ኣይነበረን። ጆኒ ብጣዕሚ ስለ ዝተቐጥቀጠ ኢዱ ሂቡ ንብሩስ ከም ዝተሰዓረ ይነግሮ። ብሩስ ግምጥል ኢሉ ነቶም ማስተራት እሱ ከም ዝሰዓረን ንዝደለዮ ሰብ ኮንፉ ከም ዘሰልጥንን ነጊርዎም ክኸይድ እናበለ እንከሎ ብድሕሪቱ እቲ ተሳዒሩ ነበረ ጆኒ ተሲኡ ሕቑኡ ክሳብ ዝስበር ዘሊሉ ይወቕዖ። ሊንዳ ኣብ ሆስፒታል ከይዳ ነቲ ዶክተር ኩነታት ሰብኣያ ክትጥይቖ እንከላ እቲ ዶክተር ብሩስ ንግዜኡ ፓራላይዝ ኮይኑ ከም ዘሎን ግን ብግዜ ቀስ እናበለ ከም ዝሓውን ይነግራ። ሊንዳ ናብ ብሩስ ምስ ከደት ብነብሱ ብጣዕሚ ተናዲዱ ስለ ዝነበረ ሓዲጋቶ ንኽትከይድን ናብ ኣዲኣ ንኽትምለስን ይነግራ። ሊንዳ ግን ገና ተስፋ ኣይቆረጸትሉን። ሓዲጋቶ ክትከይድ ድማ ኣይተዳለየትን። ብጽባሒቱ ናብቲ ሆስፒታል ተመሊሳ፣ እንተስ ንጽቡቕ እንተስ ንሕማቕ ክሳብ መጠረሻ ምሳኻ ኢላ ትዛረቦ። ኣኸትል ኣቢላ ከም ዝጠነሰት ምስ ነገረቶ፣ ብሩስሊ ሞራሉ ክምለሰሉ ይጅምር። ምስኡ እውን ሊንዳ ብዛዕባ ኩሉ ናይ ኮንፉ ዘለዎ ኣፍልጦ መጽሓፍ ከም ትጽሕፍን በቲ መጽሓፍ ኣቢላ ዓለም ሙሉእ ታሪኹ ከም ዝፈልጥ ከም ትገብርን ትነግሮ። ሊንዳ ድማ ከይደኸመት ከይዓረፈት ነዋርሕ እቲ መጽሓፍ ምጽሓፍ ትቕጽል። ብሩስ ብዊልቸር ገይሩ ምንቅስቓስ ስለ ዝጀመረ ንሊንዳ ክሪኣ ናብቲ ሆስፒታል ይመጽእ። ወዲ ወሊዳ ድማ ትጸንሖ። እዞም ክልተ ጽምዲ ብውላዶም ብጣዕሚ እዮም ተሓጒሶም እኒዉ። ብራንደን ኢሎም ድማ ሽም የውጽሉ። ድሕሪ ኣዋርሕ ግን እቲ መጽሓፉ ሆሊውድ ፊልም ገይራ ከም ትሰርሐላ ይሰምዕ። ልዕሊ እዚ ብሩስ ጥዕንኡ እናተመለሰሉ ስለ ዘሎ ስፖርትታት በብመጠኑ እናመሓየሸ ይሰርሕ። ድሕሪ ዝተወሰነ ግዜ ድማ ናብ ኮንፉ ንኽምለስ ድሉው ኮይኑ ኣብ ኮንፉ ማሕበረሰብ ዓብዪ ቦታ ንኽረክብ ምጽዓር ይጅምር። ሓደ መዓልቲ ኣብ ምድላው ከይዱ ሓድሽ መጽሓፍ ክጽሕፍ ምዃኑን ኣብ ቀረባ ግዜ ከም ዘመርቖን እናተዛረበ እንከሎ፣ እቲ ህዝቢ ኣብ መንጎ ዘረብኡ ደጊሙ ክበኣስ ከም ዘይኽእልን ከም ዘይደልይዎን ምዝራብ ይጅምሩ። ብሩስ ብዚ ዘረባ እዚ ብጣዕሚ ተናዲዱ፣ ኣብዚ ስታድየም እዚ ዘሎ ሰብኣይ ኣብ 60 ሰከንድ ከም ዝስዕሮ ቃል ይኣትየልኩም፣ ኣነ ዝብል ናብዚ ይምጻእ ኢሉ ንኹላቶም ይዛረቦም። ኣንዲ እቲ ዶክተር ንኸይበኣስ ነጊርዎ ከም ዝነበረን ክበኣስ ከም ዘይብሉን ትነግሮ። ብሩስ ግን ክብረይ ክመልስ ዋጋ ክኸፍልኒን ኢሉ ናብቲ ባእሲ ይኣቲ። ኣብቲ ሰዓት ንሱ ድማ ጆኒ ደጊሙ ንብሩስሊ ክጋጠም ይመጽእ። ቅድሚ ሕጂ ስዒረካ ነይረ እየ፣ ሕጂ እውን ክስዕረካ ይኽእል እየ ኢሉ ንብሩስ ክገጥም እናተሃንደደ ይኣቲ። እቲ ባእሲ ምስ ተጀመረ ጆኒ ኣብ መጀመርያ ልዕልነት ይህልዮ። ይኹን ደኣ እምበር ብሩስ ጥንካርኡ መሊሱ ስለ ዝነበረ ሓያል ርግሒት ወቒዑ ንጆኒ ኣብ መሬት ይሰጥሖ። ጆኒ ነፊሩ ድማ ናብቶም ተኸታተልቲ ይጸድፍ። እቶም ዓንተዎ ክጸርፍዎን ከነኣእስዎን ዝነበሩ ሰባት ድማ ካብ ምቕማጦም ተላዒሎም ከኽብርዎን ከጣቕዕሉን ይጅምሩ። ድሕሪ እቲ ግጥም ብሩስ ዓወቱ ኣጣዒሙ እናኸደ እንከሎ ቢል ዝተባህለ ሓደ ናይ ፊልም ፕሮዲሰር ንብሩስ ጠጠው የብሎ። ብምንቅስቓሳትካ ብጣዕሚ እየ ተደኒቐ፣ ግን ኣብ ካሜራ ተትገብሮ ከመይ ይመስለካ? ሓደ ፊልም ይሰርሕ ኣለኹ፣ መጺኻ ምሳይ ተትሰርሕ ኢሉ ድማ ንብሩስ ስምምዕ የቕርበሉ። ብሩስ በቲ ሕቶ እሱ ብጣዕሚ ተደኒቑ ስለ ዝነበረ ጋእ ከይበለ ይስማዕማዕ። እቲ ፊልም ክጅመር እንከሎ ግሪን ሆርነት እዩ ዝብል ነይሩ። ኣብቲ ቀረጻ እቶም ዳይሬክተራት ንብሩስ ንዒቖምዎን ጸሊኦምዎን ስለ ዝነበሩ ተጋግዩ ዋላ ማስኩ ንኸየውጽኦ ይነግርዎ። እቲ ቀረጻ ምስ ተጀመረ ግን ብሩስ ዝገርም ኣተኣታትዋ ኣትዩ እቲ ቀረጻ ይውድኦ። እቶም ዳይሬክተራትን ካሜራማናትን ድማ ብብሩስ ብጣዕሚ ክድነቑ ይጅምሩ። ብሩስ ኣብ ቅድሚኡ ዝጸንሖ ነገራት ኩሉ እናሰበረ እቲ ፊልሚ ልዕሊ መጠን ሰሓብን መሳጥን ገይሩ ይውድኦ። እዚ ዝረኣየ ቢል ድማ ኣብ ርእሱ ካሊእ ዝበለጸ ፊልሚ ናይ ምስራሕ ሓሳብ ይመጸሉ። ንብሩስ ዋና ተዋሳኢ ገይሩ ኮንፉ ዝብል ናይ ቴሌቪዥን ተኸታታሊ ፕሮግራም ንምኽፋት። ብሩስ ሊ ምስ ሊንዳ ናብ ናይ ቢል ምድላው ክኸዱ እናሓሰቡ እንከለዉ ካልኣይ ወዶም ጠኒሳ ከም ዘላ ትነግሮ። ብዚ ዜና ብጣዕሚ ተሓጒሱ ይጸንሕ። ይኹን ደኣ እምበር እቲ ሓጎስ ብዙሕ ኣይጸንሐን። ምኽንያቱ ቢል እቲ ግሪን ሆርነት ዝብል እናሰርሖ ዝጸንሐ ፊልሚ ከም ዝተቋረጸ ንብሩስ ይነግሮ። ብሩስ ግን ብዙሕ ኣይተጨነቐን። ምኽንያቱ ኣብ ቀረባ ግዜ ኮንፉ ዝብል ናይ ባዕሉ ተኸታታሊ ቻናል ክኸፍት እዩ እኔ። ኣብቶም ዝቕጽሉ መዓልታት ብዛዕባ እቲ ፊልሚ ንኽዛረቦ ንቢል ደጋጊሙ ይድውለሉ። ቢል ግን ምንም መልሲ ኣይህቦን። ብሩስና ሊንዳ ብዙሕ ዝኽፈል ክራይን ግብርን ስለ ዘለዎም ክጭነቑ ይጅምሩ። ሓደ መዓልቲ ብሩስ እቲ ክሰርሖ ዝሓስብሎ ናይ ቴሌቪዥን ፕሮግራም ተጀሚሩ ኣብ ቴሌቪዥን እናተርኣየ ስለ ዝረኣዮ ብጣዕሚ ይድንግጽ። እቲ ዋና ኣክተር ድማ ባዕሉ ክኸውን እናተገበኦ ሓደ ጻዕዳ ወዲ እዩ እኔ። ኣብታ ሰዓት ንሳ ድማ ቢል ክሒድዎ ከም ዝኾነ ይርድኦ። ነገራት ክፉእ ኢልዎም ግን ብሩስ ካብ ቻይና ተደዊልዎ ኣቦኡ ከም ዝሞተ ይንገሮ። ኣብ ናይ ኣቦኡ ቀብሪ ንምርካብ ካብ ኣሜሪካ ንሆንግ ኮንግ ብኣየር ይኸይድ። ኣብዚ ሰዓታት እዚ ብሩስ እቲ ነቦኡ ዘቸግሮ ነበረ ጋኔን ብሕልሙ እናመጸ ይርብሾ እዩ ዘሎ። እዚ ብዙሕ ዘጨናንቖ ብሩስ እቲ ናይ ቀደም ማስተሩ ይፕ ማን ንኽረክብ ይኸይድ። ማስተር ይፕ ንብሩስ ኣቦኻ እቲ ጋኔን ከም ዝመጽእ ይፈልጥ እዩ ነይሩ። እዚ ስለ ዝኾነ ድማ እዩ ነብስኻ ንኽትከላኸል ኮንፎ ሰልጢኑካ ኢሉ ይነግሮ። እቲ ማስተር ምልእ ኣቢሉ ብሩስ እቲ ናይ መጠረሻ ዓቕሙ ምስ በጽሐ እቲ ጋኔን ገጽ ንገጽ ክጋጠመካ እዩ። ኣብታ ሰዓት እሳ ድማ ንኽትስዕሮ ድሉው ክትከውን ኣለካ ኢሉ ንብሩስ ይነግሮ። ብሩስ እዚ ዋላ ሰሚዑ እንከሎ ናብ ኣሜሪካ ክምለስ ይሓስብ። ኣብ መንገዱ ድማ ሓደ ቻይናዊ ፕሮዲሰር ይረክብ። ሽሙ ድማ ፊሊፕ እዩ ነይሩ። ኣብቲ ጃልባ እናተጓዓዙ እንከለዉ ንብሩስ ንመዓልታት ይእልሾ ከም ዝነበረ ይነግሮ። እቲ ኣብዚ ዓዲ ዝተቋረጸ ግሪን ሆርኔት ዝብል ተኸታታሊ ፊልሙ ኣብ ኤስያ ብጣዕሚ ብዙሕ ተኸታልን ፍቕርን ከም ዝረኸበ ይነግሮ። ናብ ሆንግ ኮንግ ተመሊሶም ብዛዕባ ቢዝነሶም ንኸውግዑ ድማ ንብሩስ ይሓቶ። ብሩስ ግን እዚ ዘረባ እዚ ቃሕ የበሎን፣ ምኽንያቱ ዝጠልሙ ፕሮዱሰራት ብኹሉ ገጽ ከቢቦም እዮም እኒአው። ፊሊፕ ደጋጊሙ ምስ ለመኖ ግን ብሩስ እስኪ ክምኩሮ ኢሉ ምስኡ ናብ ታይዋን ይኸይድ። ዘ ቢግ ቦስ ዝብል ብጣዕሚ ዓብዪ ፊልም ንክሰርሑ ድማ ይዳለዩ። እቲ ፊልም ምስ ተሰርሐ ኣብ ኤስያ ተራእዩ ዘይፈልጥ ገለ ዓይነት ፊልም ይኸውን። ብሩስ ድማ ኣብ ኤስያ ተፈታውን ተፈቃርን ክቡርን ኣክተር ይኸውን። ኣብዚ ነገራት ጽቡቕ ክኾነሉ ስለ ዝጀመረ ስድርኡ እውን ናብ ሆንግ ኮንግ መጺኦም ምስኡ ምንባር ይጅምሩ። ብሩስ ተደጋገምትን ተኸታተልትን ጽቡቓት ፊልምታት ስለ ዝሰርሐ ኣክተርን ዳይሬክተርን ምዃን ይጅምር። ተደጋጋሚ ዓወት ድሕሪ ዓወት ምምዝጋብ ምስ ጀመረ ሊንዳ ካብ ብሩስ ንእሽተይ ምፍልላያት ክፍጠር ይጅምር። ብሩስ ተደጋጋሚ ኣኼባታትን ቀረጻታትን ይኸይድ ስለ ዝነበረ ንስድርኡ ዝኸውን ምንም ግዜ ኣይነበሮን። ብጣዕሚ ክፈላለዩን ክረሓሓቑን ድማ ይጅምሩ። ሓደ መዓልቲ ሊንዳ ድፍረታ ኣኪባ ንብሩስ እቲ ዘሎ ችግር ኣረዲኣ ናብ ኣሜሪካ ንክምለሱ ትነግሮ። ብሩስ ብዚ ዘረባ እዚ ብጣዕሚ ተናዲዱ ኣብቲ ዓዲ እሱ 10 ዓመት እየ ተቐሚጠ። ብጀካ ዓለት ዝፈለየ መጥቃዕትን ምውራድን መንከራን ግን ምንም ኣይረኸብኩን። ኣቦይ ክቐብር ናብዚ ምስ መጻኹ ግን ነገራት ብጣዕሚ ይቕየሩለይ ኣለዉ። ኣነ ካብዚ ዓዲ ክኸይድ ኣይደልን ኢሉ ንሊንዳ ይነግራ። ሊንዳ ድማ ካብ ዓራታ ተሲኣ ዋላ እስኻ ኣይትኺድ፣ ኣነ ደቀይ ሒዘ ክኸይድ እየ ኢላ ትነግሮ። ድሕሪ መዓልታት ቢል ናብ ሆንግ ኮንግ መጺኡ ንብሩስ ኢንተር ዘ ድራጎን ዝብል ሓያል ፊልም ንኽሰርሕ ንብሩስ ይሓቶ። ቢል ንብሩስ እቲ ፊልም እሱ ብዙሕ ቅርሺ ከም ዝብጀተሉ ኣሎን ንሆንግ ኮንግ ከይተረፈ ዘደንግጽ ፊልም ከም ዝኾነን ይነግሮ። ብሩስ ግን እቲ ቅድሚ ሕጂ ዝኸሓዶ ይርስዖን ብጣዕሚ ድማ እዩ ተናዲዱኒ። ቢል ሕሉፍ ርስዕን ናብ መጻኢ ንኽስድርን ነጊሩ ዓባይ ዕድል ምዃና ምስ ነገሮ ብሩስ ይኣምኖ። ምኽንያቱ ሊንዳ እውን ንኣሜሪካ ክትምለስ ትደሊ ኣላ። እዚ ዜና ንፊሊፕ ክነግሮ እንከሎ ብጣዕሚ ይናደድ። ምኽንያቱ ነዛ ዝኹሉ ዝገበረሉ ሆንግ ኮንግ ሓዲግዋ ስለ ዝኸድሎ። ብሩስ ግን ይቅርታ ሓቲቱ ልዕሊ ኩሉ ንዓይ ወሰንቲ ዝኾኑ ሰበይተይን ደቀይን ክስእን ኣይደልን ኢሉ ይነግሮ። ድሕሪ ዝተወሰነ ግዜ እቲ ፊልም ቀረጻ ተጀሚሩ ምስትያታት ዝመልኦ ፊልሚ መሬት እናተንቀጥቀጠ ይርኢ። ጽኒሕ ኢሉ ድማ እቲ ዝኹሉ ግዜ ዝስዕቦ ነበረ ጋኔን ኣብቲ ምስትያታት ክረአዮ ይጅምር። ንብሩስ ብደንቢ ገይሩ ምስ ቆጥቆጦ ናይ ባዕሉ መቓብር ከርእዮ ይጅምር። ሃንደበት ግን ብራንደን መጺኡ ነብኡ ይጽውዕ ስለ ዝነበረ እቲ ጋኔን ግምጥል ኢሉ ንብሩስ ገዲፉ ንብራንደን ከጥቅዖ ይኸይድ። ብሩስ ሞራሉ ተመሊሱ ነቲ ጋኔን ክበኣሶ ይጅምር። ብናንኩ ገይሩ ድማ ክሳዱ ወቒዑ ይቐትሎ። እዚ ገይሩ ምስ ወድአ ብሩስ ናብ ሓቀኛ ዓለም ይምለስ። እዚ ኩሉ ድማ ኣብ ሓሳቡ ጥራይ ከም ዝነበረ ይርድኦ። ብሩስ ካብቲ ቀረጻ ወጺኡ ብፍጥነት ንገዝኡ ይምለስ። ወዱ ብሰላምን ደሓን ኮይኑን ስለ ዝጸንሖ ድማ ብጣዕሚ ይሕጎስ። ሊንዳ ድሕሪ ዝተወሰነ ግዜ እታ ዝሰርሓ ፊልም ንኽትምረቕ 3 ወርሒ ጥራይ ምስ ቀረያ ሚስጥራዊ ናብ ዝኾነ ኮማ ኣትዩ ኣብ 32 ዓመቱ ህይወቱ ከም ዝሓለፈ ትዛረብ። እቲ ፊልሚ ዓብይን ክቡርን ስለ ዝነበረ ኣብ ናይ ብሩስ ሊ ቀብሪ 25,000 ሰባት እዮም ተሳቲፎም። ሊንዳ ግን ንብሩስ ሊ ኣብ ኣሜሪካ እያ ቀቢራቶ። ናብ ገዝኡ ቀሪቡ ንኽቕመጥ። ብዙሓት ሰባት ብሩስ ከመይ ኢሉ ከም ዝሞተ ይሓትዋ። ንሳ ግን ከመይ ኢሉ ከም ዝነበረ ምዝካር እያ ትመርጽ። እዚ ታሪኽ ከምዚ ኢሉ ይውዳእ። ፈቲኹሞ ክትኮኑ ተስፋ ይገብር። ቻነልና ሳብስክራይብ፣ እዚ ቪድዮ ላይክ ኢልኩም ውጹ። ደጊምና ክሳብ ንራኸብ ሰናይ ጻንሒት።